እዝመጽ ወለዶ መጽዩሎ ተሱ በዓጀብ ይቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጐቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላመ ለርሁቃን ወሰላመ ለቁርባን ኤፌሶን 2:17 ንሃገራዊ ዕርቀ ሰላም ዝጽውዕ ሃዋርያዊ መልእኽቲ ካቶሊካውያን ጳጳሳት ኤርትራ ሰላምታ ብትንሣኤኡ ንሓይሊ ሞት ስዒሩ ኣብ መንጎ ኣምላኽን ሰብን ሰላምን ዕርቅን ዘውረደ ኢየሱስ ክርስቶስ ብብርሃን ትንሣኤኡ ይባርኸና። መእተዊ ኣብ ዝሓለፈ ወርሒ ሰነ 2018 ዓ.ም ፈረንጂ ኣብ መንጎ ኤርትራን ኢትዮጵያን ዝተበገሰን ዝተንቀሳቐሰን መደብ ሰላም ከም ዝሕጉሰና እናገለጽና ንኣምላኽና እውን እናመስገና ንዅሎምቶም ኣብ ስደትን ኣብ ቤት ማእሰርትን ዘለዉ ግዳያት ጨወይትን ዓመፅትን ዝኾኑ ነቶም ብዝተፈላለየ ግፍዒ ብሞት ዝሓለፉ ኩሎም ንዝክሮም ኣሎና። ዝተኣሰረ ክፍታሕ፣ እቲ ንሃገሩ ዘማዕዱ ናብ ዓዱ ከብል፣ ዝሞተ ኸዓ መንግሥተ ሰማይ ክረክብ፣ ንህልዋን ራህዋን ሰላምን ጥዕናን ንምህለል። ብኽልቲኡ ወገናት ናይቲ ዶብ ዘሎ ህዝብና እውን ዘሕለፎን ሕጂ እውን ዘሕልፎ ዘሎ ጽንኩር ኩነታትን እናሓሰብና ሰላምን ራህዋን ብዘምጽእ ንረብሓ ክልቲኡ ህዝቢ ብዘድማዕ ኣገባብ ዶባት ብዝቐልጠፈት ሓንጺጡስ ናይ ክልቲኡ ወገን ዕለታዊ ርክባቱን ሃለዋቱን ናብ ንቡር ህይወትን ርክባትን ዳግም ዝምለሰሉ ናይ ሓባር ጉዕዝኡ ዝሕድሰሉ መድረኽ ክመጽእ ንጽሊ። ከም መራሕቲ ሃይማኖት ክንገብሮ ዘለና እንተሎ ኸዓ ንምግባሩ ድሕር ኣይክንብልን ኢና። ነዚ መናድቕ ፍልልያት ኣብ ምህናፅ ኣዝዩ በሊሕ ዝኾነ ዓለም ብወገና እንብድሆ ነቲ ዝፈልያልየና ኩሉ ኣልጊስና ብሓድነትን ብስኒትን እትልለ ሃገር ክንሃንፅ ምስ እንኽእል እዩ። በዚ ሓሳብ እዚ ኸዓ ሰላም ንርሑቓን ንዝቐረቡ ኸዓ ሰላም ኤፌሶን 2:17 ንዝብል ቃል ሃዋርያ ጳውሎስ መኽፈት ኣፍናን ኣርእስቲ ጽሑፍናን ክንገብሮ መሪፅና። ዝነበረን ዘሎ ኩነታትናን እዚ ዝሓለፈ ዓመታት ብውግእን ብኻልእ ዝመጽእ ጸገም ህዝብና ሃለዋት ሃገርና ዝለዓለ ጥርዙ ዝበጽሐሉ ነይሩ። ብዝተፈላለየ ኣገባብ ዕድል መንእሰያትና ናይ ኣዴታትናን ህፃናትን ስድራ ቤታትን ዕድል ናይ ስደትን ምዝንባላትን ጉዳይ ኮይኑ ተረኺቡ። ነዚ ንምፍዋስ ዝተገብረ ዝኾነ ዓይነት መደብ ወይ ኣገባብ ስለ ዘይተሰርሐ ኸዓ ንመጻኢ ህልውና ሃገርና ከይተረፈ ብዘሰክፍ መልክዑ ዋሕዚ ሰባት ይቕጽል ኣሎ። እቲ ጠንቁ ዝበሃል እንተዘልግስ እውን ናብ ሕዱር ሕማም ገጹ ስለ ዘድሃበልናስ እቲ ጉዳይ ስደት ብቐሊሉ ዝለቀና ኣይመስልን። ዝኾነ ይኹን ምኽንያቱ ወይ መበቀሉ ብዘየገድስ እቲ ሽግራት ኣሎ። እዚ ህዝቢ እዚ ዳርጋ ንሓደ 100 ዓመት ዝኣክል ንቡርን ስሩዕን ህይወት ከይረኸበ ኣብቲ ኽበጽሖ ዝግብኦ ምዕሩግ ሃገራዊ መድረኹ ከይደየበ ጸኒሑ። ከምኡ ኢሉ ኸኣ ኣሎ ብኣደዳ ስደትን ካልእ ጸገማትን ዝሓልፍ ዘሎ ህዝቢ ማኣስ ኮነ ዝሓልፈሉ ዘየብል ኣይኮነን። ካብዚ ዘይንቡር ሃለዋት ብኸመይ ንወፅእ? ካብዚ ዘይንቡር ሃለዋት ዝወፅእ ኩሉ ርሑቕን ቀረባን ዘሎ ገሊኡ ብቦታ ድዩ በተሓሳስባ ዝተረሓሓቐ ብሓንሳብ ኣብ ሓደ ክቢ ጠረጴዛ ኮይኑ ንምዝታይ ዘብቅዕ መደብ ዕርቅን ሰላምን ምዝዝርግሕ እዩ። እዚ ኸዓ ምስ ጎረቤት ህዝብን ሃገርን ጥራሕ ዘይኮነስ እቲ ውሽጥና እውን ሓደ ህዝብን ሓደ ልብን ዝብል ጭርሖ ጥራሕ ኮይኑ ከይተርፍ ብግብሪ ንኽረአ እዩ። ከምዚ ዝበለ ኩነታት ፈውሱ ንኹሉ ዘጠቓልል ሃገራዊ ዕርቀ ሰላም ምስ ዝእወጅን ብተግባር እውን ምስ ዝፍጸምን እዩ። ዝተፈላለየት ቤት ክትቀውም ከም ዘይትኽእል ማቴዎስ 7:12 ዝተፈላለየት ሃገር እውን ከም እያ። እዚ ብዕርቀ ሰላም ዝመጽእ ንዝሓለፈ ዛዚሙ ሓድሽ መጻኢ ዝእምት ንሃገርናን ንህዝብናን ኣደሊሉ ናብ ቅዋማዊ ስርዓትን ደቡን ወደቡን ናብ ዘረጋገጸ ደረጃ ሃገርነትን ኣብ ውሽጢ ኾነ ኣብ ጎረባብቲ ሃገራት ከዓ ናብ ሙሉእ ርግኣትን ሰላማዊ ኩነትን ዘብጽሕ እዩ። እዚ ዅሉስ ስለምንታይ እንተበልካ ድማ እቲ ብሓንሳብ ዝበቖለ ካብዚ ሓያል መሬት ዝፈልፈለ ኩሉ ብሓንሳብ እንተማዕበለ እዩ ዘምሕረሉ። ብሓጺሩ ኸዓ መጠን ሃገርናን ህዝብናን ምእንቲ ኸይጠፍእ ዕርቅን ምሕረትን ነምጽእ ባህልቲ ኢና። ዕርቅን ምሕረትን ኣብ ድልዱል መሰረታት ሓቅን ፍትሕን መሰልን ናጽነትን ዝተሃንጸ እዩ።
ቀዳሞት አባታት ንዝኾነ ይኹን አምባጋሮ በሐቅን በመሕረትን ናብ መደብ ሰላም የብፅሕዎ ከም ዝነበሩ ነዚ ፈዋሲ መደብ ዕርቂ ኣብ ጉዳይ ሃገርና እውን ዘይነውዕለሉ ምኽንያት የልቦን ብሓፂሩ ኣምላኽ ነዛ ዘፍቅራ ሃገርን ንህዝብን ዘለዎ መደቡ መደብ ዕርቀ ሰላም ስለ ዝኾነ ኦ ህዝቢ ኤርትራ ንሰላምን ዕርቅን ንሓድነትን ስኒትን ብኩሉ ልብኻ ድለያ ርኸባ ሰዓባ እውን ስለዚ ካብ ድቃስ እትበራበረሉ እዋን ሕጂ እዩ ተንስእ ንዝሓለፈ ኩሉ ዕርቀ ሰላም ዛዚምካ ንቕድሚ ጠምት እትኽተሎ መገዲ ፈሊኻ ብስኒትን ሰላምን ሰጉም ኣብዝ ሓለፈ ምእቲ ዓመት ዘጋጠመካ እቲ ቐንዲ ግድልካን ብድሆኻን ብዕርቀ ሰላም ክብፃሕ ዝነበሮ ስምረትን ሓድነትን እዩ ህንፀት ሃገርን መደብ ዕርቅን ምሕረትን መደብ ዕርቅን ምሕረትን ምክያድ ናይ ፍራሓት ኣይኮነን እኳ ደኣ ትብዓት መንፍዓት ድፍረት ቆራፅነትን ፍሉይ ጅግንነትን ዝገልጽ እዩ ሙሉእ ርእሰ ምትእምማን ዘለዎ ናብ ዕርቅን ምሕረትን ምምፃእ ኣየሰክፎን እዩ ብፍላይ ኣብ ህንፀት ሃገር መደብ ዕርቅን ምሕረትን ምኽታል ንሃገራዊ ሓድነትን ስኒትን ንህዝባዊ ርግኣትን ዓብዪ ኣበርክቶ ዘለዎ እዩ ምእንቲ እዚ ኣብ ጉዳይ ህንፀት ሃገር ገለ ዝውገን ገለ ከም ዝርሕቕ ዝግበር እንተኮይኑ ፈፂምና ዘይንድግፎ ነገር እዩ እዚ ዝበሃል ዘሎ ስኒትን ስምረትን ብዘይምህላው ህዝብና ኣብ ወፃኢ ሃገራት ምስ ዝነብሩ ደቁን ቤተሰቡን ዝገብሮ ርክባትን ማሕበራዊ ጉዳያትን ኣብ ገረባብቲ ሃገራት ክፍፅሞ ምርኣይ ፈፂሙ ዘስተምም ነገር እዩ እዚ ንኡስ ወለዶ ዝወረሶ ወይ ዝወርሶ ዘሎ እንታይ እዩ ብመንእሰይና ዝመፀ ብዙሕ ዝተኸስረ ዕድል ስለ ዘሎ ፀብፃቡ ወይ ሕሳቡ ክንዲ ትቐሊል ኣይኮነን ንሕና ኣያታትኩም ኣቦታትኩም በዲልናኩም ኢልና እንተዓርቐሉን ንዓታቶም ናብዝሓሸ ሓድሽ መድረኽ እነሰጋግረሉን እዋን እዩ ንዝሓለፈ ዓፃፂና ሓድሽ ኣንፈት ክዕዞ ንምኽፋት ክንብህግ ከሎና ንሕማቕ ወይ ንኽፉእ ብኽፉእ ዘይኮነስ ብሰናይ ከነሸንፎ ኢልና ክንብገስ የድሊ እነካይዶ ናይ ሰላም መደብን ጉዕዞን ንግዚኡ መሰጋገሪ ወይ ከዓ ንውልቃዊ መደባትካ መጋበሪ ዘይኮነስ ኩሉ ደላይ ሰናይን ሰላምን ዘበለ ዝሳተፎ ንርእስኻ መዐቀን ኩሉ ካብ ምግባር ተቆጢብካ ናይቲ ካልእ ወገን ሓሳብን መደብን ምቕባል ነቲ ካልእ ፅን ኢልካ ምስማዓን ይሓትት ምእንቲ እዚ ከዓ ኣብ መደብ ዕርቀ ሰላም ንምዕዋት እቲ ዝወረደ በደልን ግፍዕን ብሓቁ ክፍለጥ ኣብ በደል ዝወዓለ ክእመን ተበዳሊ እውን ክሓድግ ከሎ ክልቲኦም ወገናት ተሓዲሶም ሓድሽ መድረኽ ይሕንፅፁን ይሓንፁን ፍትሒ ዘይብሉ ሕብረተሰብ ሰላም ኣለዎ ዕርቂ ወሪድዎ ክበሃል ስለ ዘይከኣል ንመደብ ፍትሒ ቀዳምነት ክወሃቦ ሓቂ ድማ ናይ ሰላም ሓይሊ ስለ ዝኾነት ዓመፅን ፍልልይን ፅልእን እውን ካብ ሓሶት ስለ ዝፍልፍል ሕብረተሰብና ብዛዕባ ዝሓለፈ ታሪካዊ ጉዕዞታቱን ህሉው ኩነታቱን መፃኢ ፖሊሲታትን እቲ ሓቁ ክንነግሮ የድሊ ንሓቂ ክንፈርሓ የብልናን ንሓቂ ክትፈልጥዋ ኢኹም ሓቂ ከዓ ሓራ ክተውፃኩም እያ ዮሃንስ 8:38 እዚ ኩሉ ከዓ ሰላም ንምጭባጥ እዩ ዕርቅን ምሕረትን ናብ ሰላምን ርግኣትን ዘብፅሕ መገዲ እዩ መሰልን ናፅነትን ሰላም ምሕላው ማለት ሰላምካን ሓድነትካን መውሓስ እዩ ከመይሲ መሰሉን ናፅነቱን ዝተነፍገ ንርእሱ ሰላም ኣይረኸበን ንኻልእ እውን ሰላም ኣይህብን እዩ ግብራዊ ስጉምቲ መደብ ዕርቅን ሰላምን ምስጓም እምበኣር ርእሱ ዝኽኣለወ ፈራ ይሓትት ሓደ ሓፈሻዊ ናይ ዕርቅን ምሕረትን ኣዋጅን መደብን ምውፃእ ክልተ ድሕሪ እዚ ሃገራዊ ጉጅለ ወይ ኮሚቴ ዕርቀ ሰላም ቆይሙስ ናይ ሓቅን ዕርቅን መደባት ንምንቅስቓስ ክጎሳጎስ ብደረጃ ሃገር ዝካየድ ኮይኑ ዕላማኡን ኣገባብርኡን ተነፂሩ ክንቀሳቐስ የድሊ ቀንዲ ስርሑ ነቲ ኣብ ውጥረትን ስግኣትን ዘሎ ኩነታት ኣልጊሱ ናይ ምቅርራብን ምዝርራብን መንፈስ ከበጋግስ የድሊ ሳልሳይ ሰለስተ ናይቲ ኣዋጅን ጉጅለን ዓላምኡ ብሓፈሻዊ ምሕረትን ሕድገትን ኣቢልካ ናብ ሙሉእ ሰላም ንመብፅሕ እዩ በዚ ከዓ ንዝሓለፈ ዓፂኻ ወይ ዛዚምካ ናብቲ ዝመፅእ መድረኽ ምስግጋር ይከኣል ኣርባዕተ ኣብቲ ኩሉ መራኸቢ ብዙሃን ይኹን ኣብ መዕበያውን ትምህርታዊ መደባትና ንሰላም ዘይሕግዝን ዘየተባብዕን ናይ ፀርፍን ዘለፋን ኣገባብ ተወጊዱስ ቋንቋ ሰላምን ዕርቅን ምሕረትን ከነዘውትር የድሊ ሓሙሽተ ብዓብኡ ከዓ ኣቐዲምና ከም ዝበልናዮ ሰላምን ዕርቅን ህያብ ኣምላኽ ብምዃኑ ድፊእ ኢልና ንዕኡ ክንልምኖ ከምቲ ህዝቢ ነወዌን ንጉሱን ብልቢ ተነሲሖም ዝተማህለሉ ንሕና እውን ተነሲሕና ጸሎትና ክነዓርግ ከሎና ዘይንስማዓሉ ምኽንያት የልቦን ሓቀኛ ሰላም ፍረ ፍትሒ እዩ እንተኾነ ግና ሰብኣዊ ፍትሒ ጎደሎን ተነካአን ብምዃኑ ናይ ድኻምነትን ኣንነትን ግዳይ ክኸውን ዝርከበሉ ግዜ ስለ ዘሎ ነቲ ቐፂሉ ዝዘናበል ናይ ሰባት ርክባት ብስረ መሰረቱ ዝፍውስን
زحون محرت يقريتان كزوتر على الله مزعزمي ما أنت زي ناب كلهم إرتوان أن أربا متصوعتنا تصفى أمن أمنتهمن عب أملاخ نخجبريو بفلاي عبز حجي هاجرنا بمريرن تريرن فتنا التحالف اللوزة لأوان كاب كالي جزي بزبلت ني أملاخ رديئت كدلي عبز حلف أوانات نزا هاجرن هزبن زلوا فقر حاليتون زغلت أملاخ حجون بتصولتن سئلتن ناو كنن كعرر كلنا نابنا كم زدهب فلوتيو ناو النعرقو تصولتن أو زلنا أمنتن كقارت يبلون سلام زمتسئن هزب فويسو زدحنن اكزي أبهيريو سبات هيوات كهلوام أرقوا دقا هيوات بملئتا من تكرخبئيو دليت أملاخ أبزي تنكرن مريرن أوانن بقار هزبنا بزتحدس منفسن بحادة لبن نمدب فتحي عرقي نتصفف أكايدا نخبقس نتبابع نزا هاقرن هزبان بزرئي أملاخ زلوو حسابن مدبن فلينا عللينا نخن كئل نتي استقلت ألنا نخن كتل تقولوتن تعرن يدلي بزا عينة زيئو حددنتن سنيتن سلامن فتحن السفنا معبلت إرثان مجبات حلمنا قهر زخون أبزستان أوتن استحوخن أوان ملع علي سب في اللايكا إزو زبانان حقرنان نتا كافتحن محرتن التولد نباريتن حق إنيان سلام زركب يكبرو نحنا ون أتي مهرته وفته أهالي لك زمر وإلابو فنوته نتوها بزعبا محرتن فتحن كزمر مسقانا كزي ملكا بمقردي نتوحان كمالا لسي زبل مزمر إن زي ملو عدلي هبنا محرتن حقن تراخبا حقن سلامن كا تسمى معه حق ودسب كان مدرخت بقول تصدق اجزي ابيهر كا كاب سماي كتمتيا اجزي ابيهر املخ دما سناي كهبنا هاجرناون فرياتا كتهبيا اجزي ابيهر نا هاجرنا يبارخن يحلوان اجزي ابيهر غصو يبرحلنا صقاو دما يهبنا اجزي ابيهر يتمتنا سلامو دما يهبنا برهان تنسايو يعززلنا اسمرا بعاله تنساي كل تشحن 19 مستيات بيتنا نحكينا مثل إرتران من صغراء استفال عليه الصحفات تنك أساس المثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجد عني عبد أحوت ملاخي أوخذنا مسلي فتحي